بسم آبن والدن منفس قدسن حد أملاخ آمين أمان بأمان فقرات حواتين حتين زابير آب أبونا زابير والد تسفانا زابير منفس قدس قداسينا سلزغونا نمسجنو قدما ينباب كافتن بيت هوسي كم معرف 14 كافقدي كلتة نابيك زابير تملسو أمو نزسعب صلوت كمسوات غيركم أقربلو كل أبسانا يغرب لنا صلوتنا تقبل نحنا دما بكندي أراحو مسوات مسغانا خنقربل كائنا زغتام أباخا محرتي ركب أصور كدحننا أفراس دما خقالا قلولنا أيكولون إيوم دحر دقيم نتي بإدنا زسرحنا يوت أوت أملخنا إيخا أيكنبلون إينا إزابير كم زيبل الله نخوراي كاب هزبي كالقصو إيه نبايك ملسوم إيه بلبي خفقروم إيه أنا نهزبي إسرائيل كم أولي كخونوم إيه نساتهم كم عمباباق عمبوبو كم أوام ليبانوس كأسرا وركسودو إيوم جانا فرومي جبجب مصباقهم كم أوليع مازاهم كم أوام ليبانوس كخونو إيوم كم بحد شاب تحت عقباي كنبرو إيوم سرناي زريهم كأتكأتو إيوم كم تغلويني خفريو إيوم كم نبيت ليبانوس كأ وريات كخونو إيوم حزب إسرائيل لحردقيم مستاوتات زراخب أيكهلو من إيو أنا خاص أولتهم كسمع إيه كمون ككانا خونهم إيه كم زلمع تحدي خوينة خطلهم إيه مو قول كل فرن بركة خونهم إيه لبام زخونة نز أبزيت صحيف زلوا يرد أيو قبل بخاي عقره نقديك زابير كنوعيو صار كان بو يمالالسو حتى أني عنقفو سلزيك بولو خا يودكو كام مزمور 51 حتياتنا حدقلنا زقبر صلوت واملاخ من تزلالما ومحرت قايلكا يغرب لنا من تعبير رحي قايلكا أبسانا دمسس كاب أبسانا تسبيكا حسبنا كاب حتياتنا ون أترينا نحنا أبسانا نفلت ألونا حتياتنا ون كل جزي أبكيد منا إيو نحنا نعخا نبين خاطر بدلنا أبكيد مخاون إكي قبرنا سلزغت فردانا حق خايخا أنت قطع خناون كونوا علوها إنه خبتا زتولدنا لا معلتات جميرنا حتى أنينا خبتا إنه تاتنا زتنا سنة معلتي بدلنياتات إينا نسخاق عنان حقني خاطفتو تباب مهارنا كاب حتياتنا من تخنته أتبخا أترينا كاب برد كنسعدو حسابنا باتان حقوسن أسمعنا شحقوا قد كيت كانا أنت نبركا كن حقوس إينا نقصكا كاب حتياتنا خوولو نبزلو أبسانا وندمسسو وأملاخ توري لبي فترلنا صنع منفسكا أوشتنا حدث كاب قصكا أي تدربينا قدس منفسكا ون أي تقدفنا حقوس مدحان كامل سلنا فتينا خن إزدزكا دقفنا شعو مقدخان حتى أنكن مهروم إنا ساتم دما نبخاخ ملسو إيوم وأملاخ مدحانا كاب عدادة ما ناقفنا قنوع خمزخون كاها بللتا خنبسر إنا قويتانا مسغانا خاخنا قرسي كلا زربا حابنا مسواتي بهاي بلكان إيو نمسواتي محرارون أي تبهقون إخا انت تبهقونا مقربنا لكا نيرنا وأملاختي نعخا نقربو مسواتنا تحوت منفس إيو نسقاد ما نتحوتن نستطعسن لبي أي تنعقون إخا نايلو مونجيل كاونجيل ماتيوس كمعرف عسرتي كافقدي 16 إنه أنا خما باقع نما أكل تقالو أصدقكم الله دقيم بالحتات كم تمن قريتات كأخم رقبي خونو كاب سبت تنققو نساتهم نما قوارتات علفهم كهبهم أبا باي تسألتهم كغرفهم إيوم ناتاتهم من هزاب نمسكر من تخوون باي مغنيات نما قواننتن نبنا قستاتن كتوسادو إيخم علفهم كهبهم كلو انتاي كم تزاربو بتا ساعتي تاخو هابوكم ايومو كمي وي انتاي كم تزاربو اي تجنقو منفس اباخاتكم ايو باخاتكم تزارب امبر نسخاتكم ايكونكم من تزاربو حاو ابون ولدو نموت احلفو خهب ايو ولدون ابلع الولدهم كل عالو قتلومون ايوم سلسمي كابو كل سب استصلاكم كتكونوا ايخم اتخسع مودعتا زعقس قنا نسو كدحن إيو كابزا عدي زيا أنت سقوقهم
نابكال هدمو ودي سب كساع زمتص كتماتات إسرائيل بصحكم كم زي تودون بحقي يبلكم اللهو إزي بسرات وانجيل قويتانا إيو بحق فقرات حواتين حتى توانجيل لومي بقنوع ينقرنا بالنصر ينقرنا إزي معلتاوي مسكال كالعلكا اتغطلو معتب هايمانوت إيو مختال المسعب إيسوس نسو اتي مقدن حقن هيوتن إيه زبلا يسوس كريستوس فقرات حواتين حتى سعبني بلنا معلتاكم صعبو خلنا خا مكرا الله ጭንቂ አሎ ደገና ካነዝ ሁሉ ቁጽር ጻር ተጻዊርካ መንባር አሎ ተጻዊርካ ጥራሕ ዘይኮነ ክትፈትሐውን ብጾምን ብጾሎትን ብጻዕርን ምጽዓር አሎ ምንትዚ ብንጽር ነገርና መከራ ቀበሉ ምዃኖም ተማዋራት እቶም ንዓኦም ዝስዕብዎምን መከራም ከቀበሉ ሐዋርያት ጳጳሳት ንብሎም ዘለና ዝዋንዚ ፍቁራት ሕዋቴን ሓተይን ስለዚህ ትሜላይ ነገርና በኸመይ ከም ነበር እነሆ ናብ ተኻሉ እነሆ كما باقي نما أكل تقالو أصدقكم اللهو فقرات حواتين حتى بحق خنستوعلو لزقال زي خمي إذن رياض لنا علم إذن لنا مدري حيلتات نايت المات زلو إيو سرعتات نايت المات ناي كتابة ناي بوليتيكا ناي هيمانوت ناي بالي ناي محبرة سب زلو إيو قطر صارات زلو إيو أبزبنات استهانس أي خازي نعوخ نقالسن كلنا باركس بصومن بصولتن بسعرن كنقالسن كلنا ጨው ምድርን ብርሃን ዓለምን ክንከውን ምእንቲ كنقالسن كلنا مكرا አሎ ፍቁራት ሕዋቴን ሓተይን ቡይ ኻት ጾምን ጸሎትን ዘድልየና ነቲ መከራ ምንትን ስዕሮ ፍቁራት ሕዋቴን ሓተይን ነቲ ጸልማት ብብርሃን ኢና ንስዕሮ ነቲ ጽልኢ ብፍቅሪ ኢና ንስዕሮ ስለዚህ ነዚ ንኽንስዕር ፍቁራት ሕዋቴን ሓተይን ሓይሊ ናይቲ መንፈስ ቅዱስ የድልየና እቲ መንፈስ እንታኹም ትዛረቡ ኸማ ክነግረኩም ኣይተሻቀሉ ይብል ኣብቲ ወጥሪ ዝኾነ እዋን እቲ መንፈስ ባዕሉ በኣኻትኩም ክዛረብ እዩ እምበር ንስኻትኩምን ኣይኮንኩምን እትዛረቡ ስለዚህ ጥበብ ክበና እዩ ታይ ዝበሃል ሰላማዊ ፍትሓዊ ቃል ፍቁራት ሕዋቴን ሓተይን መጀመርያ ግን ኣብቲ ቀዳማይ ዝተንከፈኒ ክኸይድ እነሆ ከማ ባጊዕ ናብ ማእከል ተኻሉ እልኸኩም ኣለኹ ዝተኻሉ ብስርዓታት ዘሎ እዩ ፍቁራት ሕዋቴን ሓተይን ደጊም ብልሕታት ከም ተመን ገርህታት ከም ርግቢ ይኹኑ ስለዚህ ገርህታት ከም ርግቢ ወትሩ ንሪኦ እዩ ትሕትና ይበሃል ፍቁራት ሕዋቴን ሓተይን በገርህነት ካ ክንቅበሎ ኣምላኽ ዝፈጠሮ ስነ ፍጥረት ጽቡቕ እዩ ነቲ ሰብን ብኣርኣዩን ብኣምሳሉን ስለ ዝፈጠሮ ኩሉ ሰብ ጽቡቕ እዩ ስለዚህ እዚ ልክዕቲ ገርህነት ክጠፍእ የብሉን ፍቁራት ሕዋቴን ሓተይን ጸጋ እዩ ንሱ ገርህኛታት ከም ርግቢ ክንከውን ኣገዳስን ኣድላይን እዩ ከመይ ኣምላኽ ርሕሩሕ እዩ ከምኡ ርሕሩሓት ክንከውን ኣሎና ከምኡ ከዓ ይጸዊዕና ከምቲ ሰማያዊ ኣቦኹም ርሕሩሕ ዝኾነ ንስኻትኩም ርሕሩሓት ኩኑ እዩ ዝገርህነት ከም ርግቢ ከድልየና እዩ ትንጽህና ከድልየና እዩ ትቕንዕና ከድልየና እዩ ትሕትና ከድልየና እዩ እዚ ብምሉኡ ኣቦትኡ ኣሎ ወትሩ ዘይንሪኦ እቲ ኸላይ እዩ ንሱ ከዓ ብንጹር ይነግረና እዩ ዘሎ ብልሕታት ከም ተመን ግድን ብልሒ ከም ተመን የድሊ ክንዕንጅል ኣይንኽእልን ፍቁራት ሕዋቴን ሓተይን ድንቁርና ስልጣኔ ኮይኑ ኣይፈልጥን ስለዚህ ኣው ግዲ ብልሒ የድሊ ብልሒ ናይ ጥበብ ብልሒ ናይ ፍልጠት ብልሒ ናይ ሜላ የድሊ ካብቶም ደቂ ዓለም ንላዕሊ ማለት እዩ እዚ ብልሒ እዚ እንታይ ዝጠቅም ኣለሊኻ ክትክእል ዲሰርንመንት ይብልዎ ኣቦና ርእሰ ሊቃነ ጳጳስ ፍራንቸስኮ ፈላሊኻ ክትርኢ ክትክእል እሞ እቲ ኣፍልጦቲ እቲ ልቦናቲ እንታይ ትብል ነቲ እዋንቲ ነቲ መንፈስ ቅዱስ ኣብ ልብና ዝሕደሮ ንኽንዛረቦ ነለልዮ ኣሎና በላሕቲ ክንከውን ግድን የድሊ ብልሒ የድሊ ጎዲብ ክንከውን ኣይንኽእልን ፍቁራት ሕዋቴን ሓተይን ጎርበብ ክንብል ኣይንኽእልን ክንዕንጅል ኣይንኽእልን ምክንያቱ ደቂ ዓለም ናቶም ብልሒ ኣለዎም እቲ መሳርሒ ጸልማት ኮይኑ ዘሎ ስርዓታት ናቱ ብልሒ ኣለዎ ካባታቶም ክንታሕቲ ክንበልሕ ኣይንኽእልን ፍትሕን ሰላምን ክንቃለስን ከሎና ስለዚ ትዘድልየና ጸጋ ብልሕታት ከም ተመን ምዃን እዩ ፍቁራት ሕዋቴን ሓተይን ምክንያቱ ሃይማኖተኛ ናይ ሃይማኖት ሰባት ገርህይናታት እዮም ጥራይ እዩ ዝበሃል ሓቂቓ መብዛሕትኡ ግዜ ገርህይናታት ጥራይ ኢና ዝልገርህይና ጥራይ ይብልን እቲ ወንጌል ጎይታና ኢየሱስ ብንጹር ኣብኡ ይነግረና ደጊም ብልሕታት ከም ተመን ገርህታት ከዓ ከም ርግቢ ይኹኑ ይብለና ስለዚህ ንሓቂ እቲ ብልሒ የድሊ እቲ ጥበብ የድሊ እቲ ፍልጠት የድሊ እቲ ኣቐዲምካ ምርኣይ ምኽኣል የድሊ
ኣብቲ ንገብሮ ተዋስኦ ምስ ስርዓታት ናይ ዓለም ንፍትሕን ሰላምን ንረብሓ ብዙሓን ንፍትሒ ብዙሓን ንሰላም ብዙሓን ፍቁራት ሕዋቴን ሓቴን ጾምን ጸሎትን ጻዕርን የድሊ እዚ ከዓ ብልሒ ንኸንዕቢ ነቲ ገርህነት ከዓ ንኽንዕቅቦ እዩ ገርታት ከም ርግቢ ኣማን በኣማን ብልሕታት ከም ተመን ክንከውን የድሊ ንፍትሕን ንሰላምን ፍቁራት ሕዋቴን ሓቴን ተኻላይ ነጥብ ዝተንከፈኒ ተቐዲመ ዝገለጽኮ እዩ ብዙሕ ናብ መንግስታት ክሰድኹም እዮም ናብ መኳንንቲ ክሰድኹም እዮም ብዙሕ ምስቲ ስርዓታት ዘሎ ዘጋጩ ክህሉ እዩ ኣው እምበኣርከስ ክሰድኹም ከሎ ኣይትፍርሑ እንታይ ክትዛረቡ ከም ዘለኩም እውን ኣይትጨነቁ እንታይ በታ ሰዓት እቲያ እንታይ ከም ትዛረቡ ኣይትጨነቁ ይብል ወንጌል ብንጹር ከመይ እቲ መንፈስ ኣባኹም ኮይኑ በኣኻትኩም ክዛረብ እዩ እዚ ዘሎ ናይቲ ወንጌል ንፍትሕን ሰላምን ክንቀውሙን ከለና ፍቁራት ሕዋቴን ሓቴን ብጾምን ብጸሎትን ብጻዕርን ሰለስተ እዩ ክንቀውሙን ከለና ኣፈላላይ ክህሉ ይኽእል ዶ እዋ ኣብታ ስድራ ቤት ከይተረፈ ኣፈላላይ ክህሉ ይኽእል እዩ ኣብታ ናይ ዓጽመ ሥጋ ስድራ ቤት ብኡ ምኽንያት እቲ ወንጌል ብንጹር ይቐምጦ ስለ ስመይ ብኹሉ ሰብ ዝተጸላእኩም ክትኮኑ ኢኹም እቲ ክሳዕ መወዳእታ ዝዕገስ ግን ክድሕን እዩ ይብል ናብኡ ቂድሚ ምምጻኡ ግን ሓውን ሓው ኣቦን ውሉዱ እዚኦም ኩሎም ናይ ዓጽመ ሥጋ ዝምድና እዩ ዘለዎም እዮም ንሞት ሕሊፎም ክህቡኹም እዮም ድሮ በቲ እዋን ተሂቦሞም እዮም ፍቁራት ሕዋቴን ሓቴን ክሳዕ 313 ኣቢሉ ክሳዕ ንጉስ ቁስጥንጥንያ ብሓቂ ጸገም እዮም ነይሮም እታ እትሳደድ ነበረት ቤተክርስትያን እያ ስለዚ እጂ ኣብዚ እዋንና እውን ከምኡ ኣይጋጥምን ኣይበሃልን ልክዕ ክሳዕ ሞት ዘብጽሕ ዘይክኸውን ይኽእል ግን እቲ ኩሉ እቲ ስድራ ቤት ከይተረፈ እቲ ዓጽመ ሥጋ ከይተረፈ ነቲ ቅንዕና ነቲ ፍትሒ ነቲ ሰላም ደው ክንብል እንከለና ዝቃወሙና ክንረክብ ንኽእል ኣሕዋትን ሓትን ክንረክብ ንኽእል በዚ ክገርመና የብሉን ፍቁራት ሕዋቴን ሓቴን ከመይ እቲ ስርዓታት ዘሎ ንብዙሓት ሰባት ነቲ ርእሶምን ልቦምን ሓጺብዎም እዩ ስርዓታት ናይ ቁጠባ ናይ ፖለቲካ ናይ ማሕበረሰብ ናይ ባህሊ ናይ ሃይማኖት ከይተረፈውን ነቲ ርእሶም ሓጺብዎ እዩ እዚ ንቡር እዩ ይብሉ ኣለዉ እቲ ግፍዒ ንቡር እዩ ይብሉ ኣለዉ ግፍዒ ንቡር ኣይኮነን ክንቃለሶ ኣለና ፍትሒ እዩ እቲ ንቡር ሰላም እዩ እቲ ንቡር እቲ ውግእ ኣይኮነን እቲ ንቡር እቲ ደማውነት ኣይኮነን ንቡር ስለዚ ፍቁራት ሕዋቴን ሓቴን እቲ ተለማሚድናዮ ዘለና ጸሊ ኣይንቡርን ፍቕሪ እቲ ንቡር እቲ ተለማሚድናዮ ዘለና ራዕዲ ኣይኮነን ንቡር ትብዓት እቲ ንቡር እቲ እወ እቲ ኣይፋል ይብል ወንጌል ስለዚ ነዚ ኩሉ ፍቁራት ሕዋቴን ሓቴን ደው ቆይምና ምእንቲ ክንከል ቆይምና እንተዳኺልና ከዓ ታተኽ ንብል ክንከል ታተኽ ንብል ተዳኺልና ከዓ ክንስጉም ተዳኺልና ከዓ ክንጎይን ፍትሕን ሰላምን ንጨው ምድርን ንብርሃን ዓለምን ነቲ ህያው ክርስቶስ ህያው ምዃኑ በኣና ክረአ በኣይ በኣኻ በኣኺ ህያው ክርስቶሳውያን ኮይና 30-60 ምእንቲ ክነፍሪ ሓቢርና ንጸሊ ኦ ጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሜን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጅን ወትሩን ንዘላለም ዓለምን ኣሜን